ትተዓባባጥ ሓቂ መን ፈለጠ? ፍርክሽካሽ ሓሶት ንላዕሊ ምስ ወፀ፣ ህይወት ገዛና ማእዘኑ ምስ ኣጥፍአ፣ ናይ ትማል ዘኪረ ቅድም ዝነበረ፣ ላላላላላ፣ እቲ እኳ ትማል ክንነብር ብሰላም፣ እቶም ወለድና ክጸንሑና ደሓን ኣይመሰለንን ዘለና ሕቡእ ሕማም ንግዳም ኣውጺኡ ዘእትወና ኣብ ጸላም። ትማሊ፣ ትማሊ፣ ሎሚ ተሓተቲ፣ ንገርኒ ምስቲ ናይ ገዛና ሓቂ። መን እዩ በዳሊ? መን እዩ ተበዳሊ? ጋልህዮ ጋህሚ ብቋስ ንኽጸሪ ከምታ ወረጦ ንእሾኽ ትነኽኦ። እንታይ ኾንካ? ለባማት ሰባት እኮ ኮምፓስ ጉዕዞ ደቂ ሰባት እዮም። እሞ ኮምፓስ ናብ ዝመርሐትካ ኢኻ ክትከይድ ዘለካ እምበር፣ ስቕ ኢልካ ኣይኮንካን ብዝመስለካ ክትከይድ ዘለካ። ግደፍ። እዚ ወደይ ኣብ ዘይመደቡን ኣብ ዘይመውደቒኡን ከይተውድቖ። ግደፍ። ወደይ ከይተጥፍኣለይ ግደፍ እብለካ ኣለኹ። ክንዲ ትመሊ ወዲ ኣለውን። እንታይ ወዲ ዘለኪ ትመስሊ ኢኺ? ሽም ተይመረቑለይ ስቕ ኢልካ። ደሓን፣ ደሓን፣ ደሓን ንሱስ። ሃብተይ፣ ስማዕ እሞ፣ ሰብ እኮ ንርእሱ ዝሕሾን ንርእሱ ዝጠቕሞን እዩ ዝገብር። ግርማይ ከኣ ንርእሱ ክሕሾን ነቲ ወደይ ክምልጥጦን ስለ ዝደለየ እዩ እምበር ብኻልእ ኣይኮነን። በል ግርማይ ሓወይ፣ ሕድርኻ፣ ሕድሪ ጎረሮኻ ዝገበርካ ጌርካ እምኖ። እንታይ ገደሰካ፣ ኪድ ምስ ደቅኻ ኬድካ ማሙቕ ኢልካ ኣእምኖ ኢኻ። ናብዚኣ ከም ዝመጽእ ግበሮ። ጥዕንኡ ከማን ብግቡእ ምተኸታተለ ምበልኩ። ኖ፣ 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 ኖ። መሊሱ ደኣ ክሓምም እምበር። ደሓር ከኣ ዝኸይድ እንተ ደኣ ኮይኑ፣ ናብኦም ዘይኮነ ናብ ኣርሴማ ሓፍተይ እዩ ዝኸይድ። እሞ why don't go to hospital? ሆስፒታል ምኻድ ዘድልዮ ሕማም ኣይኮነን። ካብኡ ዝተረፈ ባባ ክኸይድ የብሉን ናብኡ። ቅድሚ ሕጂ ከይዱ እንታይ ዶ ጽቡቕ ረኺቡ እዩ? መሊሱ ክጉህን ክባሳጮን ኢሉ ክኸይድ? በቃ ኣርሱ ሓፍተይ፣ ኣነ እውን ከምኡ እየ ዝብል ዘለኹ። እንታይ ማለትካ እዩ? ኣነ ኣብዚ ሓሸውየ እዝን ኣብዚ ሕልሚ እዝን የለኹን። እዚ ባዕሉ ዝሓስቦ ዘሎ እዩ። እሞ እቲ ሕልምን ሓሳብን እኮ ብዛዕባ ጽምብል መርዓኻ እዩ። ስማዕ እንዶ ዳዊት፣ ኣነ ከም መጠን ወለዲ ጨሪሸ ክነጽጎም ስለ ዘይብለይ ጥራሕ፣ ኣነ እዚ ትገብርዎ ዘለኹም ጉዳይ ንዓይ ኣይውክልን እዩ። ኣይገብሮን እየ። ናትኩም ነገር እዩ። ነዚ ጉዳይ እዚ ፈሊጥኩም ድላይኩም ግበሩ ክብሎም ኣይክእልን። ከምኡ ክትብሎም ትኽእል እንዲኻ። ግን ከኣ እዚ በሃህላ እዚ ናቱ ውዱእ ሓሳብ ዘይብሉ፣ ብናቱ መደባት ዘይከይድ ላንግ ላንጋ ሰብ ኣበሃህላ እዩ። እምቧ። የስ፣ ኣብ ዳሶም፣ እሞ ድማ ንዓኻ ተባሂሉ ኣብ ዝተተኽለ ዳስን ዝጠፍአ ሽሻይን እንዳሳዕሳዕካስ ንዓይ ኣይውክለንን እዩ ክትብሎም? ንመን ደኣ ክውክል? ብዝኾነ፣ ኣነ ንኸይሕግዝ ወይ እውን ንኸየለቅሕ ኢለ ዝብሎ ዘለኹ ኣይኮነን። ክትርድኦ ዘለካ ነገር እዚ እዩ። ዓቕመይ ዘፍቅዶ ክሕግዝ ድሉው እየ። ሓውኻ እየ፣ ሓወይ ኢኻ። እቲ ክኸውን ዘለዎ ነገር ግን፣ ንስኻ ብመትከል ትኣምነሉ ነገር ምፍጻም ጥራሕ እዩ። መደበይ ከምዚ እዩ፣ ዕዱማተይ ክንድዚ እዮም፣ ኪኖ እዚ ዝግበር ነገር ግን ኣይኣምነሉን እየ ኢልካ ምውሳን። ሃይ ዳኒ ሽኮር። ሳሪ ደሓን ዶ? ዳኒ እንታይ ደኣ? ደሓን ዲኺ? ኖ፣ ደሓን እየ። ቤን ቤን ዳለኺ? ኣንዳ ኣጋጣሚ ኢንተርነት ክጥቀም ጸኒሐስ ወጺአ ኣለኹ። እሞ ዘይንራኸብ ደኣ? ጽቡቕ። ወረግ ናፊቐኪ እየ ዘለኹ። እሞ በይ ክመጸኪ? እሞ ኣነ ኣብዚ ከባቢ ሃኮሰ እንድየ ዘለኹ። ዓረቡና ድየ ንራኸብ? በቃ ጽቡቕ። ዓረቡና ንራኸብ። ሕራይ መሓዘይ መዓረይ። ብናይ ሰብ ሓሳብን ተግባርን ቤተይ ክርብሽ ኣይደልን እየ። ማማ ትብለጽ ከኣ ከቢድ ዘረባ ኣይተዛረበትን። ከምቲ ንስኺ ትዛረባ እያ ከኣ ምሳይ ተዛሪባ። ስለምንታይ እሞ? ስለምንታይ ምሳይ ዘይኣኽላ? ፌበን፣ ምሳኺ ስለምንታይ እያ ትዛረብ? ንውሳኔኣ ከም ዘይትቕበልዮ ስለ ትፈልጥ እንድያ። ምሳይ ከኣ ከምኡ። ክልቴና እኮ ደቃ ኢና። ምሳኺ ድሕሪ ተዛሪባ፣ ምሳይ ዘይዛረበሉ ምኽንያት ከኣ የብላን። ባባ ደኣ እንታይ ዝብል ዘሎ መሲልኪ? ቅድሚ ንትብጻሕኩም ምምጽኦምሲ ብዛዕባኦም ጽቡቕ ገይረ ክፈልጥ ኣለኒ ይብል ኣሎ። ሓቁ፣ ጓሉ ንመን ሂባ ከም ዘሎ ከይፈለጠ ድዩ ደኣ ትብጻሕኩም ክብሎም ደሊኺ? ክላእ፣ ስቕ ኢልካ እዩ። መብልዒ ግዜ እዩ በጃኺ ኢለልኪ። ንዳኒ እሞ እንታይ እየ ከውጸሉ? ደሓር ከኣ ባዕለይ ዝመረጽክዎ እኮ እዩ። ኣንቲ ሓፍተይ፣ ዋላ 1000 ደኣ እስኺ ምረጽዮ እምበር፣ ንሱ ኸኣ ከም መጠን ወላዲ ንዑ ዝምልከቶ ገብር። ኣሳራ ሓፍተይ፣ ፈሊጡ ኣይፈሊጡ እንታይ እየ ክምልእ? ኣነ እንዳነይን እኮ ብመንገዲ ብዝኸብደዮ ዘሎ ሓደ ኣካል ኮይንና ኢና። ንሱ እሞ ብዛዕባ ብዝኸብድኺ ዘሎ ድቂ እንታይ ዝፈልጦ ነገር ኣሎ? ትፈልጢ ዲኺ? ሕቶታት ዓጺቑ ምስ ኣበለለይ፣ ቶክ ከብለሉ ቁሩብ እያ ተሪፋኒ ነይራ። ዋእ፣ ዳኒ ሽኮር፣ ኣብ ሕጂ በጺሕኺ? ንሱ ንኸይፈልጥ ዶ ኣይኮነን ነይሩ እዚ ኩሉ ጻዕሪ? እንድዒ በጃኺ ኢለልኪ። ዘይርድኡኻ በቃ። ንስኺ ከ ብዛዕባ ዳኒ ጽቡቕ ጌርኪ ነገርክዮ እንዲኺ? ነጊረዮ እምበር። እንታይ ደኣ እሞ? ሽሙን ሽም ኣቦኡን ምስ ነገርክዎ ካልእ ዝርዝራት ተጸብዩ። ኣነ ኸኣ ካብኡ ሓሊፈ ዝፈልጦ የብለይን። ከምኡ ምስ በልክዎ ክነግረኪ ኣይክእልን እየ በቃ። ጽልል ኢሉ። ብዛዕባ ትምርዓውዮ ሰብ ትፈልጥዮ ዘይብልኪ ኢሉ በቃ። ኣንታ ኣባ እንታይ ኮይነ ዘይፈልጥ? ኣጸቢቐ ዝፈልጦን ዝፈትዎን ሰብ እንተበልኮ በቃ ኣበይ ክሰምዓኒ? ንዳንኤል ሕዝ ኣቢልኪ እንሀልካ ዝዃዕናን ወዲኡ ደይ ትብልዮ? ዋይ፣ ንስኻ ኢለዮ እንዴ? ወላ ኣምጺኤ ከላልየካ ኢለዮ። እሞኸ? ወላ እንተምጸኽዮ ብደገ ደገ ክሓተሉ እየ ኢልኒ። ዋእ፣ ይሕተተሉ ደሓን። እንታይ እሞ ከይረኽበሉ እዩ ቅዱስ ሚካኤል ዝመስል ወዲ? እንዴ፣ ኣነ ግን ማራ ፈሪሐ በጃኺ ኢለልኪ ሳራ መዓረይ። እንታይ ዘፍርሕ ኣለኪ? ባባ ትፈልጥዮ እንዲኺ ሳራ፣ ዘረብኡ ከፍርሓካ መዓት እዩ። ሸለል ዝበሃል ነገር ኣይፈልጥን እዩ። በጃኻ፣ በጃኻ መርሃዊ፣ ንሳ እንተኾይና ኣይትቀበላ። ንሳ ኣይኮነትን። ሃሎ ባባ ግርማይ። ኦፋ፣ እዚ ሰብኣይ እዚ ኸኣ። መርሓባ መርሃ ወደይ። ኣታ ኣንበሳ። ደሓን እየ፣ ደሓን። ዋ፣ ሂዳታ። እንታይ ደኣ ዝሕልሕል ኢልካኒ? ኣይጥዒኻን ዲኻ? እወ፣ ኣይጠዓኹን። ዋይ ወደይ፣ ከመይ ደኣ ገይርካ እንታ? ንስኻስ እባ ኣይትሕመመና። ሓደ ኣብዚ ማይ ቤትና ንስኻ እኮ ኢኻ ዘለኻና። ደሓን እየ፣ ደሓን እየ፣ ደሓን። ኣረ ብደሓን፣ ምሕረት ተውርደልካ። እሞ ናይቲ ተባሃልናዮ ደኣ እንታይ ጌርካ? መዓልቱ እኮ ብላዕ እዩ ዘሎ። ሶሪ ባባ ግርማይ፣ ብዛዕባኡ ክግበር ዝኽእል ነገር የለን። እ? እንታይ ኢኻ እንታ ትብል? ክግበር ዝኽእል ነገር የለን እብለካ። ዋይ፣ ኣንታ እንታይ ኾንካ እንታ? ቅድም ደኣ ንፉዕ ዶ ኣይነበርካን ኣንታ መርሃዊ ወዲ? ባባ ግርማይ፣ እዛ ዝብለካ እንዶ ስምዓኒ። ክላ ክላ፣ ዝስማዕ ኣይኮነን እዚሲ። ኣነ ካባኻ ካልእ እየ ዝጽበ። እሞ ኣይተኻእለን። ሶሪ። ክላ ክላ ክላ። ንስኻ እውን ብላሽ ኢኻ፣ ብላሽ፣ ብላሽ ኢኻ እብለካ ኣለኹ። ጥዑይ ድዩ እዚ ሰብኣይ? ንስኻ ከ እንታይ ኢልካ ክንድዚ ዕድል ትቦ? ሓደ ካብ ሓደ ዝሓይሽ ዘይብሎም ኣንታ ጉድ ረኺበ። ዋእ፣ ኣቲ ጆኺ፣ ዘምጸ ምኽንያት ተምጸ፣ ነዚ ብፍቕርን ውላድን ተኣሳሲርኩሞ ዘለኹም ክስዕር ኣይክእልን እዩ። እንድዒ ጓለይ። ዋእ፣ ኣንቲ እንታይ ኮንኪ? ቀዳማይ ነገር፣ ኣዝየ ዝፈትዎን ዝፈትወንን መናብርቲ ክኾነኒ ዝመረጽክዎ ሰብ እዩ። ካልኣይ ነገርን ዝዓበየን ከኣ፣ ካብኡ ድቅለን እንተኢልክዮስ እንታይ እዩ ክብል? ደሓር ከኣ ኣብ እንተ ኮይና ንዛረብን ንጭነቕን ዘለና? በቃ ንዘይኮነ ነገር። እንታይ ከምጽኦ ጓለይ? እንታይ ኣምጽኦ? ወለዲ ግን ስለምንታይ ምርጫ ደቆም ዘየኽብሩ? ስለምንታይ? ንሱ ደኣ እሞ ደቆም ኣብ ምርጫ ተጋግዮም ከይህልዉ ስለ ዝሰግኡ እንዳኣሎ። ኣንቲ ግደፍና እንዶ፣ ዋእ። ብዓቢኡ ብዛዕባ ህይወትን ናብራን እንዳሓሰብኩስ ከመይ ገይረ እየ ብዛዕባ እቲ ምሳይ ክነብር ኢለ ዝወዳእኩሉ ሰብ ዝጋገ? ከምኡስ ትብሊ ትኽእሊ ኢኺ። ይብል እምበር፣ እንታይ ኮይኑ ዘይብል? ኣቲ ዳኒ ሽኮር፣ እዞም ኩሎም ብሃገርግር ዝብል ዳስ ተመርዕዮም፣ ኣይ ዓመት ኣይ ክልተ ዓመት ኣብ ቤት ፍርዲ ዝውዕሉ ዘለዉ እኮ፣ እቲ ቀንዲ መባኣሲኦም ኣብ ምርጫ መጻምድቲ ስለ ዝጋገዩ እዩ። ብሃኒኒታ ፍቕሪ ተጎልቢቦም ነቲ ካልእ መሰረታዊ ነገራት ጎስዮም ስለ ዝሓልፍዎ እኮ እዩ። ወለዲ ኸኣ ካብዚ ንምድሓን እዮም ኣዳቒቖም ክፈልጡን ክሓቱን ዝደልዩ። ስምዕኒ እንዶ፣ ዳኒ ኸ እንታይ ይብል? ኣይነገርክዎን። እሞ ምስኡ ከይተዛረብኪ ዲኺ ደኣ ክንድዚ ትጭነቒ? ኣንቲ ሳሪ፣ ወላ ንዑ ባባ ክሓተልኩም ደልዩ ኣሎ ገለ ክትብሎስ ደስ ዘይብለካ? ወይለይ፣ ኣቲ ሓፍተይ፣ እዚ ደኣ እሞ ንቡር እንድዩ። እንታይ ዘይከውን ትዛረቢ? እዚ እኮ ባህሊ እዩ፣ ኣገባብ እዩ። ወለዲ ኸኣ እኮ ሓቲትናን ኣጣይቕናን ኢና ጓልና ንህብ ኢሎም ክኾርዑ ኣለዎም። ንሱ ደኣ እወ። እሞ እንታይ ደኣ ትብሊ ኣለኺ? እንታይ ዶ ብዛዕባኡን ብዛዕባ ስድሩን ዘጠራጥር ኣለኪ እዩ? ወላ ሓንቲ። በቃ እሞ ንገርዮ። ዝኾነ ነገር ተደኣ ሃልዩ ኮይኑ ኸኣ ክልቴኹም ኮንኩም ትፈትሕዎ። ወላ ሕጂ እንዶ ደውልሉ። ትድውል? እወ። ሄሎ ዳኑ። ዳኒ፣ ከመይ ውዒልካ? ጽቡቕ። እንታይ ደኣ ከይደወልካለይ ውዒልካ? ሓቅኺ፣ ሓደን ሓደን ክብል ቢዚ ውዒለ። ብየን ብየን ደኣ? ሕጂስ ምስ ዳዊት ኣለኹ። ዳዊት ሰብኣይ ጸጋ ሓፍተይ። እሞ ክንራኸብ ንኽእል ኢና ወላስ? ምስ ወዳእኩ እሞ ይድውለልኪ። ኣበይ ዲኺ ዘለኺ? ምስ ሳሪ ኣብ ከተማ ኣለና። በቃ ጽቡቕ፣ ክድውለልክን እየ። ሳምሪ ኸኣ ሰላም በለና። ኦ፣ ዳኑ፣ ዳዊት ሰላም ይብለኪ ኣሎ። ሕራይ፣ ክሳብ ብኣካል ንራኸብ ሰላም በለለይ። ኦኬ፣ ሕራይ፣ ቻው። ክብለልኪ እየ። ሰላምታኻ ጠዓሚ ኢላትካ። ስማዕ እንዶ፣ ንስኻ ኣብዚ ጉዳይ እዚ ከመይ መርገጺኻ? ኣብዚ ውራይ ገለ፣ ዋላ ብብሽኮትን ሻህን ተሓለፈ ከማን ጉዳይ ኣይኮነን። ንሳ ወግዕን ክብርን ጥራሕ እያ ትደሊ ዘላ። እሞ ንስኻ ደኣ እንታይ ጸገም ኣለካ? እንቋዕ ጥራሕ ከምዘን ገፋሕፋሕ ዝደልያ እንኮነት እምበር። ብዛዕባኡስ ዘሰክፍ የብለይን። ከምኡታት ኣተሓሳስባ የብላን። ኣንታ ባባ ግርማይ እንድዩ ድውል ዘሎ። እንታይ ክብል እዩ ብዛዕባ እዚ ጉዳይ? ካልእ ደኣ እንታይ ኣርእስትን ዛዕባን ኣለዎ ኢልካ ኢኻ? ኣይትቀበሎን ደሞ። እንተዘይተቐቢሉ እየ ደኣ ክፍንትር ዶ? ሃሎ። ሃሎ። ሰላም ባባ። ከመልካ ውዒልካ? እንታይ ከመልካ ውዒልካ ደኣ? ከመልካ ቀኒኻ እምበሪ። እንታይ ክንድኡ ጠፊእኻ እንታ? ጠፊአ ዶ? እንታይ ጠፊአ ዶ ደኣ? እጽበየካ ዶ ኣይኮንኩን ዘለኹ? ከምኡ እዩ ዝግበር? ባባ፣ ምስ ዳንኤል እኮ ንራኸብ ኣለና። ኣነ ግርማይ ኣነ። ዋ፣ ኣንታ እምበኣር ከምኡ ክትገብር ኢልካ ኢኻ ካባይ ተሰዊርካ ጠፊእኻ? ኣንታ ባባ። እንታይ ምስኡ ደራኽብ ኣሎ እኳ? ንሱ እኮ እዩ በዓል ጉዳይ። ምስኡ ዘይተራኸብና ደኣ እሞ። ግደፍ። ኢደ እግሪ ይብሉን ዝወዲ እዚ ግደፍ፣ ውራይና ከይንጽይቕ ንዓ ግደፍ እብለካ ኣለኹ። ኣንታ እንታይ እዩ ድብል ዘሎ? ግደፈና በጃኻ ኢለካ። ኣብዚሕዎ ኸዓ ሕጅስ። ዋ። ንዓ ግደፍ እብለካ ኣለኹ፣ መመክሒ ሰብ ከይንኸውን። ደሓን ደሓን ባባ፣ መመክሒ ሰብ ዘይኮነ ኣብነት ናይ ሰብ ክንከውን ኢና። ክላስ በል፣ ኣብነት ናይ ሰብ። ሕልምልም ድብል ዳስን ውራይን ጌርና ዲና ኣብነት ናይ ሰብ ክንከውን? ባባ ግርማይ። ክላስ እምበል፣ ፈሊጠካ እኮ ኣለኹ። ንስኻ ደኣ መዓስ ካልእ ኮንካ? ገንዘብ ከይተውጽእ ኢልካ እኮ ኢኻ። ፈሊጠካ ኣለኹ እንታ ቁርዲድ፣ ቁርዲድ እወ ቁርዲድ። ኪድ ሕጂ። ርጉማት ኩልኹም ዘይጥዑያት። ኣንታ እዚ ሰብኣይ እዚ እንታይ ኢና ንገብሮ? ወረ ንመን ኢና ንነግሮ? ንኹላትና ጨኒቑና ኣሎ ዳኑ። ንሕና ክንገብሮ ዘለና ኣብ ሓደ ሓሳብ ሰጢምና ውሳኔና ምትግባር ጥራሕ እዩ። በዓል ጸጋ ደኣ ተረርቲ ይኮናን እምበር። ጸጋ እሞ እንታይ እያ ክትብል? ንዕኡ ክትድግፍ? ዘይመስል፣ ክኸውን ዘይክእል ነገር። ኣንታ ባባ! ኣንታ ባባ! ክልት በሊ። ባባ ባባ ኣይትበልኒ። ንስድራኺ ዘየኽብር፣ ነቦኺ ዘየኽብር፣ ቅንጣብ ብዛዕባ ስድራኺ ዘይሓስብ ሰብኣይ ኢኺ ሓቑፍኪ ክትሓድሪ ዘለኺ። እወ። ውይ። ንስድራኺ ዘየኽብር ንዓኺ እንተኽቢሩ ኸዓ ክንሪኦ ኢና። ውይ። ኣይስቆረክን ደኣ እምበሪ፣ እቲ ናትና ንዕቐት ንዕቐትኪ እዩ። ኣንቲ ድርባይ። ተተፈሊጡ እኩሲ። ምሽምሽቲ። ንስኺ እንተተእምንዮ እኮ ካልእ ምገበረ። ናሓ። ኣብ ውራየይ ዶ ከይተርፍ? ሄሎ ጸጋ። ኣታ ዳዊት፣ ኣታ ዳዊት። እይ ጸጋ፣ እንታይ ኮንኪ? ደሓን ዲኺ? እዚ ኩሉ ተዘራሪብና፣ እዚ ኩሉ ተረዳዲእና። ደዊሉልኪ ድዩ? ብውሕዱ ብውሕዱስ ንዳንኤል ከም ዝረኸብካዮ ስለምንታይ ትነግሮ? ክነግሮ እየ እምበር እንታይ ደኣ? ሃበኒ እሞ ሃበኒ፣ ሃበኒ። ሄሎ ጸጋ። ዳንኤል፣ ከመይ? እንታይ ኢልኪ? እንታይ እሞ ክብል እታ ዳንኤል? በቃ ስቕ ምባል ሓይሽ። ጸጋ፣ ስምዕኒ እሞ ስምዕኒ። ንሕና ደድሕሪ ግጉይ ሓሳባትን ሕልምታትን ክንጓዓዝ ኣይኮናን። እወይ ናይ ባባ ነገርሲ። ዓኽ። ንዓኺ ዘጨንቕን ዘረብሽን ነገር የብልክን። ኣነን ዳዊትን ተረዳዲእና ኣለና። ንስኺ ዳዊት ዝኣምነሉ ነገር ጥራሕ ግበሪ። በቃ ቻው። በዚ ሰብኣይ እዚ ክንጽለል ኣይኮናን። እምቧእ። ጸጋ፣ ደሓን ገዛ ምስ መጻኹ ጸቢቕና ክንዘራረብ ኢና። ካብታ ዝፈራሕኳ ከይወጻኹ በቃ። ቻው ጥራሕ ቻው። ክመጸኪ እየ። ካብታ ዝፈራሕኳ ከይወጻኹ። እውይ ናተይ ዕድል እዚ። ዝበልናዮ ግዜ በሊዕና። እወ፣ ቅልጥፍ ኢልካ ብድድ ተዘይልካ እኮ፣ እዋ፣ ኣይሰልጠካን። እምበር እኳ ጥዕንኡስ ደሓን ዶ ለመስል? እንታይ ክድሕን ጓለይ? ምስኪናይ መንፈሱ ሃዲሙ። እንታይ ክትረክብ እያ በል እስኪ። ኣብዚ ዕድመ እዚስ ካብ በዓል ቤታን ክብረታን ተፈልያ ምንባር ተራእይዋ? እንታይ እሞ ክንብል ኢና? እምበር ሓቅኻ ኣለኻ። እ? ጽቡቕ ኣይመኸራን። ኣንቲ ንሱ እንዲ ደኣ ዝድውል ዘሎ? መን እዩ ንሱኸ? እቲ ግርማይከ? ኦሽ፣ እሞኸ? እንታይ ከም ዝብሎ እኮ እዩ ጨኒቑኒ። ሃብተይ፣ እንታይ ከም ዝብሎ ጨኒቑኒ ትብል? ኣነ ንስኻ እንታይ ዲና ተሰማማዕና? ዋዕ፣ በጃ ግደፍና፣ እንታይ ህኮት። ዋዕ! ኣንቲ ስቴራ፣ ማማ እኮ ዓባያ። ዓባያ? የስ፣ ዓባያ። በጃኻ እስኪ ግደፈና። እዋ፣ ኢሂ። ስማዕ እንዶ፣ ዓባያ ዲኻ ትብል ዘለኻ? ያ። እሞ ዓባይ እንተ ደኣ ኮይና፣ ናይ ዓበይቲ ዘይትገብር፣ ስራሕ ዓበይቲ ዘይትሰርሕ። ኣስቴራ፣ ሓደ ዘይተረዳእኪ ነገር ኣሎ። ኣንታ ግደፈና እንዶ። እዋ፣ ስለምንታይ ግደፈና እንዶ ትብልኒ? ሄይ፣ ቴድሮስ፣ ሕጂ እውን ግደፈኒ። ኣነ በዚ ነገር እዚ ፌድ ኣፕ ኮይነ እየ። ኣየ ኣስቴራ። ኢሂ፣ ፌድ ኣፕ ክኾን ኣይክእልን? ክትኮኒ ትኽእሊ እንዲኺ? ክትኮኒ ትኽእሊ እንዲኺ ኣይኮነን፣ ኮይነ እየ ዝብለካ ዘለኹ። እወ፣ ሰምዐኪ እንድየ ዘለኹ። እሞ እንታይ ደኣ ትብለኒ ኣለኻ? ትሰምዓኒ ጥራሕ ኢኻ ዘለኻ እምበር፣ ኣንደርስታንድ ግን ኣይትገብረንን ኢኻ ዘለኻ። ኣይ ኣንደርስታንድ ዩ። ባት ንስኺ እውን ክትርድእዮ ዘለኪ ነገር ኣሎ እየ ዝብለኪ ዘለኹ። ሕራይ፣ እንታይ እዩ እቲ ኣነ ክርድኦ ዘለኒ? ጉድ። ንስኺ ክትርድእዮ ዘለኪ ነገር እንታይ ይመስለኪ? ዝኾነ ሰብ እንዳ ዓበየ ክኸይድ ከሎ ብዙሕ ነገራት እናጉደለ እዩ ዝመጽእ። ዋት? ያ፣ ዕድመ ዝደፍአ ሰብ ልክዕ ናብ ቻይልድ እዩ ዝቕየር። ካብ ቆልዓ ኣይሓይሽን እዩ። ኣር ዩ ሲርየስ? ያ። እስከ በጃኻ ስቕ በል። ኣስቴራ፣ እዚ እኮ ንዓኺ ንምእማን ኢለ ዝገብሮ ዘለኹ ኣይኮነን፣ ሓቂ እዩ። ስምዓኒ እንዶ፣ እዚኣ ኣረጊት ድያ? ጓል 90 ዓመት ወይ ልዕሊኡ ድያ? እዋ፣ ግድን ድያ 90ን ልዕሊኡን ክትከውን? ኦኬ ደሓን፣ ብሰንኪ ዕቤት ልባ ዘጥፍአት ድያ? ወይ ናብ ትብሎ ዘለኻ ስቴጅ ዘብጽሕ ጥዕናዊ ጸገማት ኣለዋ ድዩ? እምባእ። መልሰለይ፣ እንታይ ኡፍ ትብል? ኣንቲ ስቴራ፣ እንታይ እሞ ክብል? እንታይ? ኣይ ዶንት ኖው፣ ምሽ ዓባይ ስለ ዝኾነት እያ ትብለኒ ኣለኻ? ናብ ትብሎ ዘለኻ ስቴጅ ዘብጽሕ ዕቤት ኣለዋ ድዩ ይብለካ ኣለኹ። ኣስቴራ፣ ኣይትርድእንን ኢኺ ዘለኺ። ንስኻ ኢኻ ዘይትርድኣኒ ዘለኻ። ዘይተረዳእካኒ ኸኣ ዘይኮንካስ ክትርድኣኒ ስለ ዘይደለኻ ኢኻ። እዋ። ያ፣ ማማ ኩሉ ነገር ፐርፐዝሊ እያ ትገብሮ። ትፈልጥ ዲኻ? ኮነ ኢላ እያ ትገብሮ። ኣንቲ። እንታይ ክትብል ደሊኻ? ስለምንታይ ግን ተማኻንየላ? ከምኣ ዝሓስብን ዝፈልጥን ዝልብምን ሰብ ዘሎ ኮይኑ ዘይስምዓ ሰበይትስ ዓባይ ስለ ዝኾነት ትብለኒ ኣለኻ? ዋእ፣ ንሳ እኮ ከመይ ኢላ ግሪን ካርድ ትሕዝ ጥራሕ እዩ ዕላማኣ። ብዛዕባ ፋሽን ክትሓስብን ክትዛረብን ትውዕል ሰበይትስ ዓባይ ስለ ዝኾነት ከኣ ትብለኒ? ካብ ኩሉ፣ ካብ ኩሉ ብዛዕባ ፋሚለይ ከይትዛረበኒ። ኣፋ ትሓዘለይ። እዋእ፣ ብዛዕባ ፋሚሊኺ እንታይ ኢላትኪ ደኣ? ኣንታ እዚ መልሓሳ ድዩ ጠፊኡካ? ብዛዕባኦም ዶ ጽቡቕ ትዛረብ እያ? ብፍላይ፣ ብፍላይ ከኣ ብዛዕባ ማማ። ድሕሪ ሕጂ ኣነ ኣይክጻወራን እየ። ማይ ጋድ፣ እንታይ ዓይነት ሃብተይ፣ ኣብዚ ተረዳዳእናሉ ነገር ሓሳብ ኣይትቐይር። ኣንቲ እዚ ንሓዋሩ ክቕየመልና እዩ። እዋይ፣ ትቕይብ ውዒሉ፣ ትቕይብ ይሕደር። ግርማይከ ተቐይሙ ተቐይሙ እዩ፣ እንታይ ገባራይ ይቀየም። ኣነ እኮ እቲ ሓሚምካ ከለኻ ዝገበረና ኣብዚ ቅድሚ ዓይነይ ቅጅል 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 እንዳበለ ምርሳዕ እዩ ኣብዩኒ ዘሎ። እሂ በሊ ለተብርሃን፣ ከመይ ኣለኹም? ሃብተኸ ቁሩብ ዶ ይሕሾ ኣሎ? ኦይ፣ ብሕጂ ደኣ ምሓሽ የምጽኣሉ እምበር እንታይ ምሓሽ ኣልይዎ ኢልካዮ ኢኻ? ሕማም እዩ ሃንደበት ዘጥቅዓካ እምበሪ፣ ጥዕና በብቑሩብ እዩ ዝመጽእ። ደሓን ክሕሾ እዩ። ንሕና ኸኣ ጠፊእናክን እንዲና። ህልም ኢልናክን፣ ደሃይክን ከይገበርና። ለተብርሃን ሓፍተይ። እንታይ እያ ትብል ኣንታ? ተኾይና ደሃይ ንገብር። መዓዝ ኢና ዳሂም ክንገብር ኬድና ዝነበርና? ሓያለይ ጌርና ኢለ እንዳኣለይ። ክልት በልዋ። ዘይከውን ትዛረቢ። ሃለውለው እዩ። ወርሒ ቢሉ ዘይመልእ ዘይኮንና እንዳሂም ዝገበርና። ደሓን፣ ደሃይና ትገብሩ እንደለኹምን? እቲ ግዜስ ኣበይ ሃልዩ? ሰብ ከኣ ካልኡ እንድዩ ከፊእዎ ዘሎ። ሕጂ ግን ግርማየ። እወ። ዋእ፣ ሃብተ ምሕረት ደኣ የውርደሉ እምበር፣ ከምዚ ንብሎ ዘለና፣ እዛ ሕማም መመሊሳ እያ ትጸንዖ ዘላ። ሓወይ። እወ፣ ንዓና ኸኣ ዝጎደለ ዝምልእ ይኹን ዝውትፍ ዋላ ሓደ የለን። ሕጂ ኸኣ ኣብታ ገዛ ድማ ጥር ትብል እኽሊ ስለ ዘየላስ፣ ቁሩብ ገለ መቃነይ እኽሊ ተሸመትኩሲ፣ ቁሩብ ገንዘብ ከተለቅሓኒ ኢለ እየ መጺኤካ። ገንዘብ? እወ ገንዘብ። እንታይ ደኣ እሞ? ዝበልዑ እምበሪ ኣብ ስራሕ ዝበጽሑ ቆልዑ ዘይብልና ኮይና። ገንዘብ ደኣ እሞ እንቲ ለተብርሃን? ገንዘብ ኣበይ ኣሎ? ገንዘብ ዝበሃል የለን። ገንዘብ ካብ ኩሉ ሃዲሙ እዩ። እወ፣ ከም ዝብለኪ፣ ገንዘብ ካብ ሕሙም ሃዲሙ፣ ካብ ጥዑይ ሃዲሙ። ንሕናስ እንታይ ዶ ሒዝና ንኣትወላ ኣለና እዛ ገዛ? ዘለና ይብልና። ወይ። ገንዘብ የለን። ኣንታ ግርማይ፣ ገንዘብስ ሃዲሙ? እወ፣ ንሕናስ ኣብዛ ጥራሕ ገዛ ኢና ዘለና። እንታይ ኣለና? ንዝኾነ ኮይኑ ግና፣ ንዝኾነ ገለ ኣስቤዛ ተጠቐመኪ እንክዚ 100 ቅርሺ። ዋይ ለተብርሃን፣ ሞት ክብረት፣ ደሓን በል። ኣነ እኮ ሰብ ናብ ሰቡ እዩ እሞ፣ ሰብና ኢኻ ኢለ እየ ሕሙም ሰብኣይ ገዲፈ መጺአ። ሰብ ብሰቡ ኸኣ ፍንጫሕ መሰንገሉኡ። ሕጂ ኸኣ ደሓን። ፈጣሪ ዝፈጠራ ነፍሲ ኣይምንናን እዩ። ጾማ የሕድራን እዩ። ገንዘብ ካብ ገዛኻ ክሃድም ትምነ እንተሊኻ ኸኣ የእጋር ኣውጺኡ ሃጽ ይበል። ወይ ለተብርሃን ሓፍተይ ንዕንቦ እንታይ ክንብለክን? እሞ ፈሊጠ ኣለኹ እንዶ እሞ ምሳና ተመሲሕክን ቡን ሰቲኽን ክትከዳ። ንዓና ባህ ይብለና። ኣትን ደሓን። ንዓኽን ከኣ ዕርፍ ኣቢልክን ትኸዳ። እዋይ፣ ደይ ዝኾነለይ መሲልኒ እምበር ሕሙም ሰብኣይ ገዲፍካ ዶ ውጻእ? ኣይውጻእ። ከይደ ደኣ፣ ንሱ ከይደ፣ ሱሲ። ከይደ፣ ከይደ። ወይ፣ ኣንትን ለተብርሃን። ከይደ ደኣ። እንዶ ወሲና ከይዳ ድያ? እንታይ ትመስል እዚ? ዋጭ! እዚ እኮ እዩ ዝከብድ። ኤህ፣ ናይ በዓል ጽቡቕ መዓልትን ታሪኽን ኮይኑ እዩ ደኣ ከይቅየም እባ ከይኩሪ እባ ትብል ዘለኻ። ስልኪ ናይ ወድኹም ከሊእኩምኒ ኢሉ ዝኹሪ እንተ ደኣ ኮይኑ፣ እምኒ ገዲፉ መንደቕ ይግሃጽ። ኣንቲ ለተብርሃን? ኣንቲ ለተብርሃን ኣይትበለኒ። ብዛዕባ እዚ ትንፋስ ዘየውዕል ሰብሲ እንታይ ኢኻ ትብል ዘለኻ? ለተብርሃን፣ ሓቅኺ እኮ ኢኺ። ሓቀይ እወ። እሞ እንታይ ኢኻ ትብለኒ ዘለኻ? ስምዒ እሞ ለተብርሃን፣ ንሕማቕ መዓልቲ የለኹላን በላ ይብሉ ኣቦታትና። ግርማይ ኸኣ ሕማቕ መዓልቲ ውዒሉ። እንታ ግደፈና እንዶ። ኣየናይ መዓልቲ ኸ ጽቡቕ መዓልቲ ውዒሉ ይፈልጥ ኢልካስ? እሞ ክስታይ እኮ እዩ። ምስ ግጉይ ኣይትጋገን ኢኻ። ደሓር ከኣ እቲ ጽሑፍ እኮ ነቲ እከይ ብሰናይ ሰዓሮ እዩ ዝብል። ስለዚሲ። ምስ መን ኮንካ ኢኻ ትስዕሮ? ስማዕ እሞ ተኣምራት ሓወይ፣ ኣነ ብጥዕናኻ ዝጥዒ፣ እንተሓመምካ ዝሓምም፣ ብሓጎስካ ዝሕጎስ፣ እንተጓሃኻ ዝጉሂ ቀንዲ ሓውኻ ምዃነይ ፍለጥ። ትሰምዓኒ ኣለኻ? እወ፣ እወ፣ እሰምዓካ ኣለኹ። ግርም። ትሰምዓኒ እንተ ደኣ ኣሊኻ እምበኣር ተኣምራት ሓወይ፣ ክትከብርን ርእስኻ ኣቕኒዕኻ ክትነብርን ደኣ እምበሪ፣ ከቢርካ ክትሓስር፣ ደኒንካ ክትነብር ኣነ ሓውኻ ኣይደልን እየ። እወ፣ እወ። እንታይ ማለትካ ኢኻ? እንታይ መጺእኒ እየ ዝሓስር? ታምራት፣ ናይ ብልብኻ ዲኻ ትዛረብ ዘለኻ? ንስኻ እምበር ናይ ብልብኻ ዲኻ ትዛረብ ዘለኻ? ሰብ ኣብ መሬቱን ኣብ ሃገሩን ይኸብር እምበር ከመይ ኢሉ ይሓስር? እሞ ኣብ ዓድኻ ጥራይ ምንባር ኣይኮነን እቲ ሕቶ። እንታይ ደኣ? እቲ ምህላውሲ እንታይ ዓይነት ምህላው እዩ እብለካ ኣለኹ። ወይ። ለተብርሃን፣ ኣብ ዓለም እኮ ገግናይን ሕማቕን እናረሳዕኻ ኢኻ ክትነብር ዘለካ። ግርም እባ። ዋ፣ ስምዕና እንዶ። ኣንታ ወደይ፣ ገግናይስ ሕራይ ረሳዕ እዩ። እቲ ፈጻም ግናይከ ይርሳዕ ዶ? ኣንቲ ለተብርሃን፣ ብለባምኪ፣ ግናይ እኮ ባዕሉ ኣይፍጸምን እዩ፣ ፈጻሚ ኣለዎ። እወ፣ እሞ እንታይ ድዩ ዘዛርበኒ ዘሎ ደኣ? እሞ ነቲ ግናይ ረሲዕኻ፣ ነቲ ፈጻም ግናይ ዘይርስዕ ምኽንያት እንታይ ኣለካ? ግናይን ፈጻም ግናይን እኮ ክልቲኦም ዘይነጻጸሉ ነገራት እዮም። እ? ደሓር ከኣ ንዖም ኢልካ ዘይኮነስ ንነብስኻ ክሕሸካ ኢልካ ኢኻ ክትርስዖም ዝግብኣካ። እንታይ ኢኻ ንርእስኻ ክሕሸካ ኢልካ ዘረባ? እወ፣ ንነብስኻ ኢልካ። ካብ እህ ክትድሕን፣ ካብ ቅርሕንትን ባእስን ክትርሕቕ፣ ነዛ ነብስኻ ብሰላም ክትነብር ኢልካ ትገድፎ። ኣነ ንሱ ሕማቕ ስለ ዝገበረና፣ ሕማቕ ክገብሮ ኢለ ኣይዕጠቕን እየ። ኣምላኽ ከምቲ መጋብሩ ፍደዮ። ጽቡቕ፣ ዘይኣነስ ከምኡ እየ ዝብል ዘለኹ። ኣነ ግን ጽቡቕ ክገብረሉ ኣይወሓጠለይን እዩ። ነፍተብርሃን፣ ጽቡቕ ጸኒሕኽሲ ዘይምሉእ ትገብርዮ? ግደፍ፣ ግደፍ ሃብተ፣ ኪንዮዚ ኣይተዛርበኒ። እዋይ። ደሓን፣ ዓይነቱ ብዘየገድስ ጽቡቕ እየ ዘለኹ። ጽቡቕ እየ ዘለኹ? እወ፣ ጽቡቕ እየ ዘለኹ እንድየ ዝብለካ ዘለኹ። ተኣምራት፣ ኣብ ዕቤትካ እሞ ድማ ኣብዚ ጥዕና ዘይብልካ ዕድመሲ ብሰራሕተኛ እናተኣለኻስ ጽቡቕ እየ ዘለኹ ክትብል ኣንታ? ኣንታ እወ፣ እዚ ትገልጾ ዘለኻ ምንባር እኮ ባዕለይ እየ ዝነብሮ ዘለኹ። ንዓይ ገሪሙኒ ዘሎ ነገር ኣብዚ ግን፣ እንታይ እዩ ክሳብ ክንድዚ ዘጨንቐካን ነተሓስባኻ ጠውይዎ ዘሎ ነገር? ኩነታትካ ወደይ፣ ኩነታትካ። ኣውራ ኣውራ ኩነታት ጥዕናኻ። ብጥዕናኻ ክትነብረለይ ስለ ዝደሊ እዩ ተኣምራት ሓወይ። ተኣምራት፣ እንታይ ኢኻ ኾንካ? ሓቂ ተጥፍእ። ወይለከ። ደሓን፣ የቐንየለይ፣ የቐንየለይ። ደሓን። ሕልናይ ኣብ ዝዓግበሉ ቤተይን ሃገረይን ይነብር ስለ ዘለኹ ስኽፍ ኣይበልካ። ከመይ ዘይሓመልካ ዘይግደሰልካ? ተሸጊርካ ኣለይ ቤትካ። ማማ፣ ምጽሓፍ ኣቢላትያ ኺድኪ። ንገርኒ እባ እንታይ ኺልክያ? ኣንታ ኣነ እንታይ ክብላ? እንታይ ኢላትኒ ድያ ኢላትካ? ማይ ጉድነስ፣ ንዓኺ እንዳሓተትኩ ስለምንታይ ተመሊስኪ ትሓትኒ ኣለኺ? እወ፣ እንታይ ደኣ እሞ ክብለካ? ንስኻ ግዳ ካብ ንዓይ እንታይ ኢኺ ኢልክያ ኢልካ ትሓተኒሲ፣ ዝበሃል እንተልዩካ እዝን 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 ኢልክያ በለኒ። እምበር ኣነ ደኣ ተወሳኺ እንታይ ክብላ? ማማ! ቴድሮስ፣ ዒሕ ፍንጭሕ ኢለ ዝወለድኩኻ፣ ሓቒፈ ረርየ ዘዕበኹኻ ወላዲት ምዃነይ እባ ኣይትዘንግዕ። እዚ ትብልዮ ዘለኺ ምስዚ ልዕልና ዘናእስ ወላ ሓንቲ ዘተኣሳስር የብሉን። እንታይ ኮን ዘይህልዎ? ትደፍረኒ እንዲኻ ዘለኻ። ዋ፣ ድፍረት ድዩ እዚ? ድፍረት እወ፣ ድፍረት ተበልኾኻ። ኣየናይ ድፍረት እምበር? ሰበይተይ ከምዚ ኢላሃኒ ኢልካሲ ክንድዚ? ማማ፣ ሰበይተይ ማለት እኮ ኣካለይ እያ። ኣነኸ ጓናኻ? ከምኡ ድዩ? በል ክትፈልጥ፣ ካብ ኣካላተይ ዝውጻእኩኻ ኣካልካ እየ። ማማ፣ ማማ፣ ፕሊስ፣ ፕሊስ። እወ፣ እቲ ሓቂ እዚ ዝብለካ ዘለኹ እዩ። ንስኻ ግን ንዓይ ኣትሒትካ ንዓኣ ኣልዒልካ ስለ ትርእየና፣ ኣብ ክንድኣ ዘሪኻ ትገንሓንን ተዋጥረንን ኣለኻ። ማማ፣ ኣነ ንዓ ኣልዒለ ንዓኺ ትሒተ ኣይጠመትኩኽን። ግን ስለምንታይ ብፋሚልያ ትመጽያ እብለኪ ኣለኹ። ኣንታ ወደይ፣ እንታይ ዘኽፍእ ዶ ተዛሪበ? ናብታ ኣዲኣ ደዊላ ሰዓት ሙሉእ ኸውን፣ ወረ 2 ሰዓት፣ 2 ሰዓት ኣቢሉ ኸውን እዩ። ነዛ ቴሌፎን ኣብዛ እዝና ከምዚኣ ገይራ ቅርቅር ኣቢላ። ኩሉ ዘረበአን ከኣ ኣነ ከይሰምዐን ሕሹኽ ሹኽ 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 እንድዩ ነይሩ። እዋ፣ ንሰን እንዳተዛረበ እንታይ ደስ ኣለኪ? ደሓር ከ ሰብ እንዳተዛረበ ዶ ጽን ይበሃል እዩ? ኣንታ እንታይ ከም ትብላ ዶ ጠፊኡኒ እዩ? እፈልጠን እኮ እየ። ዝበላ ይበላ፣ ኣደን ጓልን እኮ እየን። ድሌተን ይበላ፣ ንዓኺ እንታይ ይምልከተኪ? ኣንታ እንታይ ከም ትብላ ስለ ዝፈልጥሲ የሕመኒ፣ የሕመኒ ወደይ። ይትረፍ ናይዚኣተን ካልእ ፈልጥ ትብለጽ። እንታይ ዓይነት ዘረባ ትዛረቢ ኣለኺ? እንታይ ከም ትብላ ከመይ ጌርኪ ትፈልጢ? ደሓን፣ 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 ደሓን። ንስኻ እሞ የናይ ኢልካዮ? ወዲ ገርሂ ልባ። እምበር እዚ ኩሉ ነዚኣ ገጭ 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 ዘብላ ዘሎ ኣዲኣ ዝመልኣታ እዩ። ማማ በጃኺ፣ ኣብ ዘይረጋገጽክዮ ነገር ኣፍኪ መሊእኺ ኣይትዛረቢ። ማማ ዘውዲ ወላ ሓንቲ ክትብል ኣይትኽእልን እያ። ዋይ ወደይ፣ ዋይ ወደይ፣ ዋይ ወደይ። ኣንታ ከም ብሓደ ኣፊቱሲ ኣነን በሃሊት ንሳን ከኣ ዘይበሃሊት ሓሲብካሲ ማማ ዘውዲ ሓንቲ ትብላን እያ ክትብለኒ? እሞ ሰማዕኽዮ ተሎ ከምዝን ከምዝን ኢላታ በልኒ። እምበር ብግምት ስቕ ኢልኪ ክትዛረቢ ኣይትኽእልን ኢኺ። ደሓን ዝወደይ፣ የቐንየለይ፣ የቐንየለይ ዝወደይ። ንግደፎ እንዶ፣ ደይ ንገድፎ እንታይ እቲና? ግደፎ። ማማ በጃኺ፣ በጃኺ ካልእ ንኣኸለና። ዋእ፣ ሽዑ ከ እንታይ ኢልክያ ማለት እዩ? ኣንታ ወደይ፣ እቲ ዘይውዳእ ዘረበአን ምስ ወደኣሲ፣ ድዕሉ ብዘረባ ዘረባ ዝመጸ እዩ። እቶም ኣቦኺ እምበር ኣዴኽስ ወረጃ ኣይኮነትን ኢለያ። እንታይ? ወረጃ ኣይኮነትን? እወ፣ ከም ዝፈለጥክወን እባ ክፈልጣ። ማይ ጉድነስ፣ ማማ ተጋጊኺ። ዓቢ ጌጋ ተጋጊኺ። እንታይ መጺኒ እየ ድጋገ? ሓንቲ ጌጋ የብለይን ትብለጽ። ጽያፈይ ዝኸተትኩ ሰበይቲ እየ። ዳኒ። ኣቤት መዓረይ። ባባ ከምቲ ኩሉ ግዜ ዝብለካ ኣዝዩ ትርር ዝበለ ሰብ እዩ። ምናልባት ዕጽቕ ተበለካስ ከይትኾሪ ኢለ። እንታይ እየ ዳኑ? እየ ዳኑ። ኣጆኺ ደሓን በዝስ ኣይትሰከፊ። ሽሕ ግዜ ዕጽቕ ውዒሉ ዕጽቕ እንተሓደረ ካብ ባባ ንላዕሊ ዶ ከይዕጽቕ ኢልክዮ? ኣታ ዳኒ፣ ከመይ ወደይ ዝዕድልናስ? ናይ ክልቴና ኣቦታትስ ሓደ ዓይነት ባህሪ ዘለዎ። ደሓን ደሓን፣ ንሕና ጥራሕ እንቋዕ ናቶም ኣይወሰድና። ሓዳር ምስ ገበርና ትዕጽቕኒ ዲኺ? ዋ፣ ኣነ ወሪድኒ ንስኻ ከይትዕጽቕ። ራዮ ዝያዳይ፣ ሳሎንና፣ ዓራት፣ ኣርማድዮ። ጽቡቕ ኣሎ። ፈቲኽዮ ምሽ? እወ ሽኮር። ከመይ፣ ጽቡቕ ዶ? ካልእ ዓይነት፣ ወዲኦምኒ ደኣ። እወ፣ ከም ትሪኦ ዘለኺ እዚኦም ወዲኦመን እዮም፣ እታ ትተርፍ ዘላ ክረድኤን ጥራሕ። ዋው፣ ገለ ዓይነት ክጽብቕ ትመርጽ ወዲ ሓላል። መን ዲኻ? ንዕባ፣ ንስኺ ባዕልኺ እኮ ኢኺ መሪጽክዮ። እወ፣ ክጽብቕ። ከመይ፣ ቤላ? ቤላ። ንሕናስ ቤላታት እንዲና። ዳኒ ሽኮር። ዳኒ፣ ናይቲ ገዛ ከ እንታይ ጌርካ? ናይቲ ገዛ እታ ብቐዳማይ ዝረኣየኒ ኣይሰለጠትናን እንድያ። ሕጂ ግን እንታይ ይብለኒ ኣሎ? ኣብዚ ማይ ተመናይ ክልተ ክፍልታት ዘለዋ ገዛ ኣላ፣ ክትሪኣ ኢኻ ብለኒ ኣሎ። ማይ ተመናይ? ጽቡቕ፣ ገለ ዓይነት ገዛውቲ እዩ፣ ካብ ኩሉ ጽፉፍ እዩ። ንስኺ ጽፍፍቲ እንዲኺ። ዳኒ ሽኮር። ዝግባኣኪ ቦታ እዩ። ቴንክ ዩ። ዳኒ ሓወይ። ኣቤት መዓረይ። ክልተ ጽቡቓት፣ ምስ ጽቡቕ ኣቑሑት፣ ኣብ ጽቡቕ ገዛውቲ፣ ጽቡቕ ዝኾነ ሓዳር ክንምስርትና። በቃ፣ ኩላ ጽቡቕ ጽቡቕ ጌርክያ? እንታይ ደኣ፣ ከምኡ እንዲ ሕጅስ። ንሱ እምበር እንታይ ዓይነት ደኣ? ወይ ንዓይ ክራይ ገዛ ወስኺ ኢለዮ፣ ላላ ቢልኒ ምውሳኽ ኣብሲ፣ ኣነ ማይ እናሰተኹ ንሱ ቢራ ሰቲ። ወይ ዋ፣ ወይለከ ግርምቢጥ። ኣንታ መጎስ። መጎስ እንዲኻ፣ ንዓ እስኪ። ኣቲ ግርማይ፣ ደሓን ዶ? ኣንታ ናይ ዝወዓልኩ እንታይ ገደሰካ? ንዓ እስኪ በዚ ኮፍ በል። ሃየ ኣቶ ግርማይ። ኣይ፣ ኣንታ፣ ዋይ ጉዳ። ስማዕ እስከ፣ ንዓይ ክራይ ገዛ ወስኽ ኢለካ የብለይን እናበልካ ላል ኣቢልካንሲ፣ ኣነ ዘይሰተኹ ንስኻ ቢራ ትጨልጦ ኣለኻ። ኣቶ ግርማይ፣ ኣነ ብስራሕ ተካል ስለ ዝወዓልኩ ስለ ዝጸማእኩ ሓንቲ ቢራ እንተሰተኹ እንታይ ነውሪ ኣለዎ? ስለ ዝጸማእኩ ከኣ ብለኒ እንታ። ዋ፣ ኩሉ ዘዝጸምአ ዶ ቢራ ሰትዩ? ጁባኻ ስለ ዝመልኣልካ እምበር። ኣቶ ግርማይ፣ ጁባይ ደኣ ካበይ ኣምጺአ ክመልእ? እንድዒ፣ እንታይ እሞ ፊልጠልካ ኣነ? ጁባኻ ስለ ዝመልኣልካ እምበር፣ ተዘይብልካ ደኣ መን ክኸፍለልካ ኢልካ ቢራ ኣውሪድካ ትሰቲ ኣለኻ? ቀርቀርቀርቀር ክትብሎ ዝጸናሕካ። መስተ እንዳ ሓንቲ ቢራ። ሰትወ፣ ግስሞ። ንስኻ ትኸፍሎ ሰቲ። ጸዋዕያ፣ ዝሕልቲ ቢራ ኣምጽእሉ በላ። ኣረ፣ ክልተ ቢራ፣ ክልተ ቢራ እዛ ጓለይ። ወ፣ ብኽራይ ገዛስ እባ ኸኣ ኣይረኸብናዮን ገንዘብና። ኣብ ከምዚ ክንረኽቦ ይግብኣና። ማማ፣ ኩሉ እሞ ንግደፎ፣ ዓቢ ጌጋ እንዲኺ ተጋጊኺ። በቃ ሶሪ በልያ። እወ፣ ይቕሬታ ሕተትያ። ዋይ ምጾታት፣ ዋይ ምጾታት። እንታይ ምጾታት ደኣ? ኣዲኣ እኮ ኢኺ ጸሪፍክላ። ዋይ ኣነ፣ ዋይ ኣነ፣ እዋይ። ማማ፣ ኣዴኺ ወረጃ ኣይኮነትን ክትብልያ ከለኽስ ከመይ ክስምዓኺ? ከመይ ተሰሚዑ ከም ዘሎ እምበር ይርድኣኪ ኣሎ እዩ? ኣታ ስቕ በል፣ ስቕ በል። ካብቲ ንዓኣ ተሰሚዕዋ ዘሎ ንዓኻ ዝተሰማዓካ ግድድ። ይስምዓኒ እወ። በደይ ብወላዲተይ ከምዚ ዓይነት ቃላት ክወጽእ ከሎ ዋይ ኖት ዘይስምዓኒ? ኣንታ ኣይትፋሓየን ዶ እዚ ዘረባ? እንታይ ኢኻ ኾንካ? ኣውሪድለይ ዶ ትብለጽ? ተቐበለላ ኢልካ ኸኣ ዘረባ ኣሎ። ማማ፣ ነገራት ምእንታይ ክመሓየሽ እኮ ኢኻ ይቕረ ትብል። ይቕሬታ ኣይትሓዝለይ ተበልክያስ እንታይ ትኾኒ? ስማዕ፣ ስማዕ ቴድሮስ፣ ወላዲት ይቕረ ትበሃል እምበር ኣይትብልን እያ። እቲ ኣነ ዝበሃሎ ውሒዱ፣ እቲ ኣነ ዝበሃሎ ቀሊሉ ድዩ ይቕረ በለለይ በልያ ትብለኒ ዘለኻ? እዋእ፣ ሕራይ ንሳ እንታይ ኢላትኪ? ኣንታ ብትሕቲ መልሓሳ ኮይኑ እምበር እንታይ ከ ዘይትብል? ማማ፣ ጭቡጥ ነገር እንዶ ተዛረቢ። ከምዝን ከምትን ኢላትኒ በልኒ ክሰምዐኪ። ንዓኻ ይቕረ በልላ ክብላ። ተዘይኮይኑ እዚ ትብልዮ ዘለኺ ዘረባ ኣይኮነን። ዶ? ዘረባ ኣይኮነን ከኣ እምበኣር ኢልካኒ። ወላዲ ተተናዒቑ ዘረብኡ መዓስ ይስማዕ? ማማ ፕሊስ፣ ካልእ ቶፒክ ኣይተልዕሊ ሕጂ። ንዓኺ ዝነዓቐኪ ሰብ የለን። ተናዒቐ እባ። ተዘይነዓቕ ዶ ከምዚ ምተዘባዘብኩ? ስማዕ እንዶ፣ ኩልና ሰላም ክንረክብሲ፣ እንታይ ወሪዱካ እዩ ነዛ ወረቐተይ ዘይተቕንዓለይ? እዛ ወረቐት እዚኣ እንታይ? እወ፣ ምስዘን ኩለን በጥ ኢለን ኣብዚ ቤተ ክርስቲያን ዝረኽበን ዘለኹ በጥ ኢለ ክነብርሲ፣ እዛ ግሪን ካርደይ ዘይተስልጠለይ እንታይ ወሪዱካ እዩ? እሞ ኣቶ ግርማይ፣ እወ። ጽቡቕ ኣጋጣሚ ኮይኑ ካብ ተራኸብና ደኣ ሓንቲ ቢራ ኢልካ ዶ ትስተ ኮይኑ ካልኣይ ትድገሙ እምበሪ። ክደግም እየ እምበር ክጉስመ እየ፣ ወረ ክስልስ እየ ወይለ። ሓንቲ ቢራ እዛ ጓለይ። እንታይ ይበሃል ደቂ እዚ? እንታይ ደኣ ሓንቲ ኢልካ ትእዝዝ? ኖ፣ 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 ኣነ ኣኽለኒ ደሓን፣ ኣኽለኒ። ሰይ! ሰይ ኮቲ! ተኻኢሉለይ ድዩ? ዘይብልካ ከተምስል ምስምስ ድዩ እዚ? ኣይ፣ ኣይ፣ ኣምጽሉ ጥራይ በላ፣ ኣምጽሉ በላ። ኖ፣ ኖ፣ ኣነ ብነብሰይ ካብ ክልተ ቢራ ስለ ዘይሓልፍ፣ ኣብቲኣ ኸኣ ሓንቲ ሰትየ እኮ እየ። ደሓን፣ ደሓን፣ ንሱ ዝደለኻ ኩን። እዋ። ስማዕ ግዳ። ኣቤት። ንዳንኤል ወደይ ከነመርዕዎ ንሓስብ ኣለና። ኣሰይ፣ ጽቡቕ። እወ። ብሩኽ መዓልቲ ግበሮ። ንመዓስ ደኣ ሓሲብኩም ኣለኹም፣ ንመዓስ ወሲንኩም? እወ፣ እቲ መርዓ እኳ ኣይወሰንናን። እንተኾነ ግዳ ንስኹም ክትወጹ ወሲንና ኣሎና። እንታይ ኾንካ ትስንብድ ትብል? ትወጹ እምበር እንታይ ደኣ? ኣበይ ከነመርዕዎን ከነሕጽኖን ሓዳሩ ክወጽእ እንደሊኻ? ትወጹ። ብኸምኡ ኢና ወሲንና ዘለና። እሞ ደሓን ኣነ ክኸይድ፣ ኣቶ ግርማይ፣ እዚኤን ክኸፍለን እየ። ትኸፍሎ ወሂዳ። ኪዳ ባዕኳስ ሰለስተ ቢራ ከፊልካ ተረኺብካ ኢኻ ሎምሲ። ሄሎ። ሃሎ ዮና ሓወይ። ወይ ኣርሴማ፣ ደሓን ዶ? ጽቡቕ፣ ከመይ ኣለኻ? ግርም ግርም። ህልም ኢለ ጠፊኤካ ምሽ ዮናታን ሓወይ? ኖ ኖ ኖ ኖ፣ ደይጠፋእኪ፣ ከምኡ ድዩ ምጥፋእ? ማማ ከመይ ኣላ? ማማ ደሓን እያ፣ ግን ብዙሕ ጥዕና የለን። ከምኡ እንዳበልካ ደሓን እያ፣ ደሓን እያ። ደሓን ደሓን፣ ንዓኻ ንፉዕ ውላድ ሒዛ ሓንቲ ትኸውን እያ። ሆይ፣ እንታይ ክንነፍዕ ኢልክና እቲ ኣርሴማ ሓፍተይ? ዋ፣ ስቕ ደኣ በል ደሓን ናቱስ። ንፉዕን ፈረቓን እምበር ኣታ ዮናይ ሓወይ። ንባባ ትገብረሉ ዘለኻ ብዘይ መጠን እየ ሕጉስቲ ዮናታን ሓወይ። እንታይ ገይረሉ ጓለይ? ሳላ መን ድዩ ጥዕንኡ ተመሓይሹ ዘሎ? ሳላ ተገዲስካ ተንቀሳቕሶ ዘለኻ እንድዩ ግዲ። ክላ ክላ፣ እንታ ኣርሴማ ሓፍተይ፣ ንስኺ እኳ ምስክነይቲ ምሉእ ብምሉእ ትኣልዮ ዘለኺ። ኣነ ግዳ ውሱን ግዜ ካብ ምሃብ ሓሊፈ እንታይ ዶ ገይረሉ እየ? እቲ ተገዳስነት እኳ ልዕሊ ዝኾነ ገንዘብ እዩ ዮናታን። ወለዲ ኸኣ ዝግደሰሎምን ብኦም ዝሓስብ ውላድ እዮም ዝደልዩ። ባባ ንዓኻትኩም ረኺቡ ዕድለኛ እዩ። ኣብዚ ጉዳይ እዚ ኣውራ ኣውራ ፌቨንን መርሃውን እዮም ክምስገኑ ዝግባእ። ኩልኹም ማለተይ እኮ እየ። ሄሩ ከመይ? እግዚኣብሔር ይመስገን፣ ተጠፊእና። ደሓን ዲኺ? ደሓን ዲኺ? ሄሩ መዓረይ፣ ጥዕምቲ ቡን ከፍልሓልኪ። No, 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 no. I don't like coffee. Why? I don't know, ግን ጸሊኤዮ። ውይ፣ ቡን እንድያ ደኣ መዕለሊት። No፣ ግድን ኣይኮነን። ብዘይ ቡን ከነዕልል ኣይንኽእልን ዲና። ግና እታ ጥዕምቲ ሽሮኺ ከተምስሐኒ ኢኺ። ኣይ ሄሩ፣ ካብ ናትኪ ዶ ክትጥዕም ኢለ? ኣብዚ ገዛ ዘላ ሽሮ እኮ ኢድ እኮ እያ ትቖርጥ። ዝገርመኪ፣ ማማ ቤላ ገይራ ተቃምማ። እወ፣ ክኸውን ኣለዎ፣ ኖ? ኣንቲ ኣርሱ ሓፍተይ፣ እንታይ ኮንኪ ከምኡ ትገብሪ? ኣነ እኳ ብዙሕ ኣይሽገርን። ንበዓል ባባ ትገብርዮ ዘለኺ ዘይኣክል። ኣይ፣ ስቕ ደኣ በል። ውሒደናኻ ድየን? ኖ፣ ናይ ብልበ። ደሓን፣ ደሓን። ንማማ ንቡና እዩ። ንዓኻ ኣይኮነን። እሞ፣ ቴንኪዩ። እንታይ እሞ ክንብለኪ ኢና? ንኹልና ክትልእኽስ በዚሕኪ። ኣንታ ክንደይ ዝኸውን ሰዲደ እየ። ብሕጂ ዘሐጉሰኩም መዓልቲ ጥራሕ ይምጻእ እምበር፣ እዚ ዳየናይ ኮይኑ። ዋዋዋ! ከምኡ እባ ኣይትበሊ። መሊኡ እምበር፣ መሊኡ። ክንዲ ብዙሕ ጥራሕ ረኣይዎ ዮናታን ሓወይ፣ ክድውለልካ እዩ። ኣርሱ። እዮነይ። ናይ ቴድሮስ ቴሌፎን ዶ ክትብኒ? ናይ ቴድሮስ ቴሌፎን? እወ። ተልካዮ ወደይ። ሓውና እንድቲ ኣርሱ። ማለተይሲ፣ ቴድሮስ ሓወይ ከምዚ ትሪኦ ዘለኻ እንታይ ልቦና ኣለዎ ኢልካዮ ኢኻ? እሞ ልቦና ይሃልዋ ኣይሃልዎሲ፣ ንንህቦ እኮ የብልናን። ደሓር ከኣ ካብ ጨሪስካ ክትረሓቕሲ፣ ክትቀራረብ ይሓይሽ። ኣታ ሰብ ዲኻ ሓሲብካዮ ነዚ? ፈጺሙ እኮ እዩ ተገዳስነት ዝበሃል ዘይብሉ። ንሱ እንተዘይተገደሰ ንሕና ንግደስ ኣንታ ኣርሱ። ከምዚ ትብልዮ ዘለኺ ባዕሉ ይፈልጥ ኢለ ነዊሕ እንደ ጸኒሐ፣ ግን ትርጉም የብሉን ጓዕ። ኣይ፣ ድኸም ኢልካ እዩ። ደሓን፣ ደሓን፣ ደሓን ኣርሱ ሓፍተይ። ኣነ ኸኣ ደኺመ እየ፣ ፈቲነ እየ ምባል ሓይሽ። ሓቂ መን ፈለጠ? ፍርክሽካሽ ሓሶት ንላዕሊ ምስ ወጸ፣ ህይወት ገዛና ማእዘኑ ምስ ኣጥፍአ፣ ናይ ትማል ዘኪረ ቅድም ዝነበረ፣ ላላላላላ፣ እቲ እኳ ትማል ክንነብር ብሰላም፣ እቶም ወለድና ክጸንሑና ደሓን ኣይመሰለኒ ዘለና ሕቡእ።